ሰላም ተኸታተልቲ ቻነል መዳለም እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ መስሕቕትን ምሕዘንትን ፍጻመታት ብሰሓባይ መንገዲ እናቐርበሉ ቻነልና እዩ። ትሕዝቶታትና ብቐጻል ንኸጽሑኹም ሰብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኦሾ ክበሃል ሰሚዕኹም ትፈልጡ ትኾኑ ኢኹም። ሎሚ ኦሾ መን እዩ ዝብል ክንሪኦ ኢና። ኦሾ ብ11 ታሕሳስ 1931 ኣብ ህንዲ ከተማ ማድያ ፕራዴሽ ተወሊዱ። ስሙ ቻንድራ ሞህን ጀይን ነይሩ። ካብ ንእስነቱ ጀሚሩ ኣብቲ ከባቢ ዝነብሩ ማሕበራዊ ልምድታትን ሃይማኖታዊ እምነታትን ብምሕታት ዝፍለጥ ዓመፀኛን ነፃ ሓሳብ ዘለዎን ውልቀ ሰብ እዩ ነይሩ። ምስ ኣቦሓጉኡ ዝነበሮ ናይ ንእስነት ዕድል ከምቲ ንሱ ዝብሎ ዝኾነ ይኹን ጽልዋ ዘይብሉ ናፃ ህይወት ክነብር ኣኽኢልዎ። ኣብ ዩኒቨርሲቲ ንፍልስፍና ብምምሃር ብሉፅ ተምሃራይ ነይሩ። ኣብቲ እዋን እቲ ንመምህራን ብዝለዓለ ዓሚቕ ሕቶታት ስለዘሕንኾም ብዙሕ ይጋጨው ነይሮም። ኣብ 1953 ኣብ 21 ዕድሜኡ ኣብ ሓደ ኣትክልቲ ኮይኑ ንሱ ምስትውዓል ወይም ኣብርሆት ኢንላይትመንት ዝብሉ መንፈሳዊ ተመክሮ ኣጋጢምዎ። ድሕሪኡ መምህር ፍልስፍና ኮይኑ ይሰርሕን ኣብ ህንዲ እናተዘዋወረ ድማ ንዓበይቲ ኣርእስታት ሃይማኖትን ሕብረተሰብን ይዛረብ ነይሩ። ኣብ 1966 መምህርነቱ ገዲፉ ሙሉእ ብሙሉእ ናብ መንፈሳዊ መምህርነት ተሰጋገረ። በቲ እዋን እቲ ባጓን ሸሪራጅኒሽ ተባሂሉ ይጽዋዕ ነይሩ። ኣሽራም ወይም ማእኸል ምስልሳል ሜዲቴሽን ኣብ ፑና ሂንዲ ኣቋቁሙ ብሽሕ ዝቑፀሩ ሰዓብቲ ንሜዲቴሽንን ንፍልስፍናን ክመፁ ጀመሩ። ኦሾ ዝምህሮ ዝነበረ ገባሪ ምስልሳል ወይም ኣክቲቭ ሜዲቴሽን ዝበሃል መንገዲ ንሰባት ካብ ዝተኣከቡ ጭንቀቶምን ጸቕጥታቶምን ንምልቕቓቕ ዝሕግዝ ነይሩ። ኣብ 1981 ብሰንኪ ጥዕንኡ ናብ ኣሜሪካ ተጓዒዙ ኣብ ኦሬገን ራጅኒሽ ፕሮግራም ዝበሃለ ዓብዪ ኮሚዩን ማሕበረሰብ ኣቑሙ። ይኹን እምበር እቲ ማሕበረሰብ ምስ ከባቢ ዝነበሩ ሰበስልጣን ብዙሕ ፀገማት ኣጋጢምዎ። ኣብ መወዳእታ ብሕግን ብናይ መግቢ ስደተኛታትን ሕቶ ተኸሲሱ ካብ ኣሜሪካ ተሰጊጉ። ንሱ ካብ ኣሜሪካ ድሕሪ መውፅኡ ኣብ ብዙሓት ሃገራታት ክኣቱ ተኸልኪሉ ነይሩ። ናብ ህንዲ ፑና ተመሊሱ ዳግማይ ማእኸሉ ኣደላዲሉ ንነፍሱ ድማ ኦሾ ኢሉ ሰመየ። ኦሾ ዝብል ስም ካብቲ ኦሽኒክ ኤክስፔሪንስ ዝበሃል ናይ ውቅያኖስ ዝኣክል ናይ ሓጎስ ተመክሮ ዝመፀ ምዃኑ ይገልጽ። ኣብ 19 ጃንዋሪ 1990 ኣብ ፑና ዓሪፉ። ኦሾ ዝነበሮ ፍልስፍና ንብዙሓት ዘደንፅው ንገሊኣቶም ድማ ዘይቅብልዎም ነይሩ። ካብኣቶም ድማ ስለ ናጽነት ካብ ዝሃቡ ነፍሲ ወከፍ ሰብ ንገዛ ርእሱ ናይ መንፈሳዊ ዕቤት መንገዲ ክረክብ ኣለዎ ይብል። ስለ ህይወት ካብ ዝውዕሎ ፍልስፍና ድማ ብዘይ ናይ ሃይማኖት ጽልዋ ኣብዚ ሕጂ እዋን ብዝለዓለ ህያውነት ክትነብር ኣለካ ይብል። ኦሾ ስለ ሕልናኻ ልዕል ድማ ሓሳባትካን ስምዒታትካን ብምርኣይ ኣብ ውሽጥኻ ዘሎ ስቕታ ንምርካብ ምስልሳል ወይም ሜዲቴሽን የድልየካ ይብል። ኦሾ ኖ ዋተር ኖ ሙን ኣብ ዝተባህለ መጽሓፉ ንፍቕሪ ከምዚ ይገልጾ። ብዙሓት ሰባት ኣብ ፍቕሪ ዕርክነት ዘሎ ፋላይ ምርዳእ ተስኢንዎም ክደናገሩ ይረኣዩ እዮም። ሓደ ይመስልዎም ግን ከዓ ሓደ ይኮኑን። ንሓድ ሕዶም ይመሳሰሉ ኣብ ክውነት ግን ሓደ ይኮኑን። ግደ ሓቂ ካብ ዕርክነት ንላዕሊ ንፍቕሪ ዝመስል ጽልኢ እዩ። ጽልኢ ብኣንጻሩ እዩ። ዕርክነት ነቲ ክውነት ጽልኢ ሸፊኑ መልክዕ ፍቕሪ ይሕዝ፣ ግን ንፍቕሪ ንምቕታል እዩ። ካብ ምውና ንላዕሊ ምርዛም ነገር የለን። እዛ ጽቢቕኩም ተተረዲኹም ናብ ዝቕፅዕ ሕታም ንሰጋገር ይብል። እዚ ንብዙሓት ኣጋጢሙ እዩ። ስለዚ ንዓኻ እውን ከይገጥመካ ክነግረካ። ምክንያቱ ኣብ መንጎ ፍቕርን ዕርክነትን ዘሎ ፋላይ ኣደናጊርካ እዩ። ብፍላይ ካብ ደገ ክትምቱ ከለዉ ግዳይ ናይ ዝኾኖም ዝፀንሑ ሰባት ንዕርክነትን ውልቃዊ ምግባርን ከም ፍቕሪ ዝወስድዎ ርኤ እየ። በዚ መንገዲ እዚ ድማ እቲ ሓቀኛ ነገር ስኢኖም ኣለዉ። ንሓደ ሰብ ውልቃዊ ወይም ናይ ውልቀ ናይ ምግባር ድሌት ናይ ሓሶት ፍቕሪ እዩ። እንታው ሓደ ካብ ከምዚ ዓይነት ስምዒት ጽልኢ ሓይሽ ይብል። ኣብ ጽልኢ ሕሶት የለን። ብተወሳኺ ጽልኢ ሓደ መዓልቲ ናብ ፍቕሪ ክቕየር ይኽእል እዩ። ንሓደ ሰብ ውልቃዊ ናይ ምግባር ድሌት ግን ናብ ፍቕሪ ክቕየር ፈጺሞ ኣይክእልን ይብል። ፍቕሪ ኣብ ነፍሲ እቲ ተፍቅሮ ሰብ ንነፍስኻ ምቕታል እዩ። ፍቕሪ ሞት እዩ። ናብቲ ዝዓመቆ ሞት ተኣቱ። ኣብ ነፍሲ እታ ተፍቅራ ሰበይቲ ድማ ትመውት። መዓልታዊ ናብቲ ዝዓመቆ ቦታ ነፍሳ ትውሰድ። ፍቕሪ ናብ ነፍሲ እታ ተፍቅራ ሰበይቲ ዘለኣለማዊ ጉዕዞ እዩ። እቲ ጉዕዞ ድማ መወዳእታ የብሉን። ጓል ኣንስተይቲ ክተፍቅራ ከለኻ ካባኻ ንላዕሊ ኣብ ህይወትካ ዋጋ ኣለዋ። ፍቕሪ ቅድመ ኩነት ዘይብሉ ፍቕሪ እዩ። ምክንያቱ ዝኾነ ይኹን ቅድመ ኩነት ኣብ ቅድሚኣ እንተቕሚጥካያ ካብቲ እተፍቅሮ ሰብ ንላዕሊ ነፍስኻ ዋጋ ሂብካ ማለት እዩ። ኣብ ፍቕሪ ንነፍስኻ ከም ቀንዲ ነገር ክትሪኣ ከለኻ
እቲ ነቲ ተፍቅሮ ትጥቀመሉ ኢኻ ዘለኻ ከም ናይ ድሌትካ መፈጸም ጌርካ ኣብ ዓይኒ ካልኦት እትድነቐላ ኮይንካ ንስኻ ድማ መበገስን መዕለም ኮይንካ ኣለኻ ማለት እዩ። ፍቕሪ እውን መበገሲ ንስኻ ኢኻ ይብል መዕለቢ ግን እቲ ተፈቃሪ እዩ። ኣብ ተፈቃሪ ሙሉእ ምዃን ኣብ ተፈቃሪ ምጥፋእን መስርሕ ፍጻመ ሞትን እዩ። ስለዚ ድማ እዮም ሰባት ንፍቕሪ ዝፈርሑ። ብዛዕባ ፍቕሪ ክትዛረብ ትኽእል ኢኻ፣ ክትደርፎ ትኽእል ኢኻ። ዝዓመቑ ስምዒታት ልብኻ እንተመርሚርካ ግን ፍርሒ ፍቕሪ ዝመለካ እዩ። ነዚ ናይ ሓሰት ፍቕሪ ገዲፍካ ናብ ሓቀኛ ፍቃርነት ክትኣቱ ኢኻ። እቲ ካልኣይ መንገዲ ድማ ነታ ተፍቅራ ሰበይቲ ምቕያር እዩ። በዚ መንገዲ ኣእምሮኻ ከም ተታለለ ዘይኮነስ ከም ዝተታለልካ ይሰርሕ። ብዘይካ ነፍስኻ ከደናግረካ ዝኽእል የለን። ብሓደ ሰብ ትታለ ከለኻ ኢልካ ክትሓስብ ከለኻ ንገዛእ ርእስኻ ተሓታቲ ትገብራ ኣለኻ። ዋላ ብወገን ተፍቅሮ ሰብ ፀገም ከም ዘየለ ትረዲእኻ ናብ ሓቀኛ ፍቕሪ ክትኣቱ ትፈርሕ። ፍቕሪ ከም ሞት የፍርሐካ። ንሞት እንተፈሪሕካ ንፍቕሪ እውን ክትፈርሕ ኢኻ። ኣብ ሞት ስጋኻ ጥራይ ዝመውት መንነትካ ግን ከም ዘይተበላሸወ ይተርፍ። እቲ ካብ ዝኾነ ነገር ንላዕሊ ኣገዳሲ ዝነበረካ ኣእምሮኻ ናብ ካልእ ህይወት ይውሰድ፣ ውሽጣዊ መንነትካ ግን ኣይቅየርን እዩ። ሞት ነቲ ደጋዊ ንጣብካ ጥራይ ዝቕይሮ። ስለዚ ሞት ኩንዶ ዓቕሚ ይኮነን። ስለዚ ሞት እንተፈሪሕካ ከመይ ጌርካ ናብ ፍቕሪ ክትኣቱ ብዓት ክህልወካ ይኽእል? ምክንያቱ ኣብ ፍቕሪ ደጋዊ ንጣብካ ጥራይ ዘይኮነስ ውሽጣዊ ነብስኻ እውን እዩ ዝመውት። ፍርሒ ሞት ፍርሒ ፍቕሪ ኮነ፣ ፍርሒ ፍቕሪ ድማ ፍርሒ ዓሚቕ ሓሳብ ወይ ጸሎት ፈጢሩ። እዘን ሰለስተ ነገራት ሓደ እየን፣ ሞት፣ ፍቕርን ዓሚቕ ኣተሓሳስባን። ፍቕሪ እንተዘይፈሊጥካ ክትጽለይ ትኽእል ኢኻ፣ ክተተንስን ኣይትኽእልን ኢኻ። ፍቕሪ ወይ ዓሚቕ ሓሳብ እንተዘይፈልጥካ ጽቡቕ ተመክሮ ሞት ኣይትፈልጦን ኢኻ ይብል ኦሾ። ተኸታተልትና እዚ ፍልስፍና ኦሾ እዩ። ታሪኽን ፍልስፍናን ኦሾ ከመይ ረኺብኩሞም? ነዛ ቪድዮ እንተፈቲኹማ ላይክ ብምግባር ሓሳብኩም ኣብ ኮሜንት ኣስፍሩልና። ንቻናልና ሳብስክራይብ ብምግባር ከይረሳዕኹም። ሼር ናብ ተፍቅሮ ሰብ ሼር ግበሩ። ሰላም። ናይ ሎም ማዓንቲ ትሕሶና እዚ ዝተኸታተልኩሞ ይመስል ነይሩ። ትሕሶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት መጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና ቻነል መዳለም። ሰላም።